تبوتا جن ودفيتو أتي كم أزول وزلوا بوتا بيت كريستيان كنت خللو بضحات أمالك تزلوا وملوا يبل بضحات أجان تزلوا وملوا يبل ولا نسى أهادو أملاكنا نعنا جن حدا أملاك يذلنا بزحلف أبرور يركب اللي بهال إلنا زغربنا يوم حرقة استوها لغالي ميازيا سلسته كل تشحن 10 شوعة بأقوات أتراجئز بوص أبونا سلامة أبتي وتترخبهم تصولت بمقوارنتي سفرة بمسكال قويتانا مرحينا إيس كريستوس باريهمو سيطان اكهدك سيطان بقد مزاتي امي قدست بيت كريستيان انتي اتي سمئي مريم صيون العالم والعالم عالم امين امو زلنا يوبوتا سلخلخا ناي لعلاي قرارو وردا رئيس ختما زخونت كتما سلخلخا ابزي يبز عبي دبرنا دبر مهرت مرهاني عالم بيت كريستيان ينازلنا ناي هاجر سبكتنا زوا سمين معراب شرندا سلاسه هاجر سبكت سرح مكايدن مكتل سرح مكايدن كالات كلهم من ناي كفلو سرح حرفتن ابزي ترخيوم اللو ناي لعلاي قرار وردا بيت كنت ليق كاناتن سرحتنيا هاتنو ابزي ترخيوم اللو نايز دبرزي ام حدارن نايز دبرزي اغلغلتن كالات نايز ختمانا زلو ادباراتون مؤمنانون بخفال ترخيبهم اللو نحنا وانا زمصانا يمخنيات ابزي يبزي ناي هايمانوت مسرتن ناي هايمانوت ماخلن زخونه انخور علو بوتا تراي سحتت نمستخخال انا مصينا ابزي باطنوت زنغركم ويدما دغيمه خراغاقصلكم زخيل نحنا بز خباب زي زنبر حزبي بامنته سحتت اللومو كنستاخلو نت امنته إلنا ايكوننا نمصينا ابز خبابينا كن كمت ممهر طومالستان زبولو مچن شيطان ذات ولا نو خالي تسانن عالم بملؤ بز خبابينا سلا تزربه ابزي مصينا مسزبنا مسكاناتنا مسليقاونتنا تمخاخيرنا نقدميت كما ينقبر زبل نممخخار امبر نزه حزب زي اب امنته غدلتن سحتتن لو إلنا كم زي مصانا كتفلطلنا ندلي ابزي حدا خراغاقصلكم زدلي زلنا يا بوتا قطري نا يخصم نا يتاوتو صيان قطري ሃይማኖቱ ባህሉ መንነቱ ንዘበናት ታብሊ ኪዳን ጀሚሩ መስዋዕት እሪት ዓለም ሓደ እግዚአብሔር አላ አሎ ይሉ ከአመነኩም ታንቶ መምህር ጦመልሳን ዝብሎ ዝነበረ እግዚአብሔር አለ ይሉ ናይ እግዚአብሔር መስዋዕት እሪት ዘቅረበ ህዝቢ ኢና ንሕና ኣብትናይ ሐዲስ ኪዳን ድማ ታፍታናይ መጀመርያ ጎይታና አምላኽና መድኃኒና ኢየሱስ ክርስቶስ ናብዛ ዓለም ካብ ሰማያ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ንዓለም ከድሕን ኣብ መልእልተ መስቀል ተሰቂሉ ንሰማያት ተብዛረገሉ ኣብ ንሽተ ወርሓት ب34 ዓመተ ምህረት ናይ አክሱም ንግስት ዝነበረት ዋና ገንዘብ ሚኒስትር ወይ ድማ በተናይ መጽሐፍና ህጽቡ ዝብሎ ንኢየሩሳሌም ክሰግድ ከይዱ አኡ ተጠሚቁ ጥምቀት ናብዚ ሒዙ መጽዩ ب34 ዓመተ ምህረት ጥምቀተ ክርስትና ዓለም ጋና በወረ ብጭላንጭል ከሰምዑ ክርስትና ዝተቀበለ ቦታ እዩ። አክሱም ማለት እዚ ቀጽርና አክሱም ጽዮን አክሱም ማእከል አክሱም እንተወልናየውን ምንም ዝተጋነነ አይኮና አክሱማውያንን እንኳን ስለኸለኻነት ምስኦም ዝንሄብ ተቀጥሪ ንሽረ ሐጽራ ለጽዮን የምዝሉ አበይ ገዛኻታዊ መጽኻ ሓወይ ሓፍተይ እንተይሎም ታብሽረ እንተልካዮም ወለከይ ሐጽራ ለጽዮን ዲዮም የምዝሉ አክሱማውያን እዚ ታወለዶም ሰምዕዎ ታሪኽ እዩ። አነ ግን ይብል ቅዱስ ጳውሎስ እዩ አነ ግን ነቱ ሰማይን ምድርን بحرن كل على سماء نزنبرن على مدر نزنبرن على بحر نزنبرن نزفتر أملاخ كتملخوا يذنقركم ذلله يذبل أو قبر حواليات معرف 14 أو قطري 15 مالتي هي እግዚአብሔር አምላኽና ተመስገነ ይሁን እሞ እዙ ቅዱስ ጳውሎስ ቅድመ ብዙሕ ግዝያታት ዝተዛረቦ
ዘስተምሃሮ ትምህርቲ ተጻሒፉ ኣብ ዘመንና ንኽበጽሕ ንሕና እውን ከምቶም ቅዱስ ጳውሎስ በኣካል ደው ኢሉ ምስኣቶም ዘስተምሃሮም ሰባት ከምኣቶም ኮይና ልክዕ ምስ ቅዱስ ጳውሎስ ከም ዘለና ኮይና ንኽንመሃር ዝገበረ እግዚአብሔር ኣምላኽና ዝተመስገነ ይኹን እሞ ቅዱስ ጳውሎስ እንታይ እዩ እንዳበለና ዘሎ እንታይ እዩ እንዳስተምሃረ ዘሎ ክንብል ተለና ሰባት ብብዙሕ ስሕተት ነቱ ዝፈጠረ ገዲፎም ነቱ ዝተፈጠረ ማለት ከምቲ ኩሉ ግዜ እንብሎ ነቱ ፀሓይ ዝፈጠረ ገዲፎም ነታ ፀሓይ ነቱ ባሕሪ ዝፈጠረ ገዲፎም ነቱ ባሕሪ ነቱ ሰማይ ዝፈጠረ ኣምላኽ ገዲፎም ነቱ ሰማይ ነቱ ምድሪ ዝፈጠረ ገዲፎም ነቱ ምድሪ ነቱ ካልኦት እውን ከምኡ የምልኹ ስለዚ ርኢ ቅዱስ ጳውሎስ ኣብ ሓደ ግዜ ብዛሕይ ዘለዓልኩዋ ምዕራፍን ቁጥርን ቅዱስ ጳውሎስ እግዚአብሔር መቸስ ዘምና እግዚአብሔር ጸጋ ዘለዎም ቅዱሳን ሰባት ብዙሕ ነገር ይምሰርሑ ዝኾነ ተኣምራት እንዳሰርሑ ብዙሕ ተኣምራት እንዳሰርሑ ዝነበሩሉ ግዜ ሰባት ግን እዞም ከምዚ መሰለ ተኣምራት ዝሰርሑ ዘለዉ ሰባት ስለካ ኣማልኽቲ እዮም እኔኑ ኢሎም እዚኦም ኣማልኽቲ ኣብ ኮኑማ ብመስዋዕት የድልዮም እዩ በቃ መስዋዕት ክንስዋኣሎም ኢሎም ብዕራዮም ላሕሞም እንዳወጠጡ ክመፁ እንተለዉ ቅዱስ ጳውሎስ ወሰጠጣ ኣልባስ ይብል ኣነ ሕደጉ ከምኡ ይትገበሩ ክዳኑ ቀደደ ይብል ኣብ ምዕራፍ ኩላ ዋላ ኣብ ገዛና ክነንባ ንኽእል ኢና ምዕራፍ ክንደይ ይብል ኣለኹ እስኪ ግብረ ሐዋርያት 14:15 ግን ቅዱስ ጳውሎስ ወሰጠጣ ኣልባስ እዩ ክዳኑ ቀደደ ክዳንካ ዘቕድድ እዩ ኣምልኮ ጣዖት ማለት ክዳንካ ዘቕድድ እዩ ናይ ኩሉ ሰብ ሓላፍነት እዩ ድማ ብፍላይ ድማ ናይ ካህናት ሓላፍነት ድማ ታይዳ ኢና ክንገብር ዳ እንድሕር ከምዚ መሰሉ ሕማቃት ነገራት እንድሕር ዘይተኸላኺሉ ካብ ሕማቃት ነገራት ሰብ ክድሕን እንተዘይገሩ ሰባት ናብ ዝደለዮም ክኸዱ እንተለዉ ስቕ እንድሕር ኢሉ ሰብ እቱ ሓላፊ ዘለዎ ሓላፍነት ዘለዎ ማለት ካህናት ማለት ስቕ እንድሕር ኢሉ ዳ እንታይ ዳ እዩ ዳ ክሰርሕ ዳ ስለዚ ቅዱስ ጳውሎስ እቶም ሰባት ስሕተት ይሰርሑ ነሮም ስሕተት ዝሰርሕዎ እንታይ እዩ ንቅዱስ ጳውሎስ ኣምላኽ እዩ ኢሎም ንቅዱስ ጳውሎስ እኳስ ክንስዋኣሉ መስዋዕት ክንስዋኣሉ ኢሎም ምስኡ ዝነበረ በርናባስ እውን እኒሄ መስዋዕት ክንስዋኣሎም ኢና ኢሎም ቅዱስ ጳውሎስ ነዚ ክቕበሎ ይከኣለን ንምንታይ ኣነ ኮ ዘምህረኩም ዘለኹ ነቲ ሰማይን ምድርን ዝፈጠረ ነቲ ባሕሪ እውን ዝፈጠረ ነቲ ኣብ ባሕሪ ዝነብር እውን ዝፈጠረ ኣብ ሰማይ ዝነብር ዝፈጠረ ኣብ ምድሪ ዝነብር ዝፈጠረ ንዓይ ንዓኻትኩምን እውን ዝፈጠረ ከተምልኹ እየ ዘምህረኩም ዘለኹ እምበር ንዓይ ከተምልኹን ኢለ ኣይኮንኩም ዘምህረኩም ዘለኹ በለ ቅዱስ ጳውሎስ ስለዚ ዝስሕተት እዙይ ወዲያው ወጥፍኦ ማለት እዩ ወዲያው እቶም ሰባት ናበይ ገጾም ናበይ ክመልሱ ገበረ ናብቲ ባሕሪ ገዲፎም ናብቲ ባሕሪ ዝፈጠረ ኣምላኽ ናብ ቅዱስ ጳውሎስ ገዲፎም ናብቲ ንቅዱስ ጳውሎስ ጸጋ ዝሃበ ኣምላኽ ነቲ ናይ ቅዱስ ጳውሎስ ጎይታ ናብኡ ከምልኹ ጀመሩ ማለት እዩ ስለዚ ንእሽተይ ስሕተት ክትመፅእ እንተላ ከምቲ ብዙሓት መፅሓፍቲ ብዙሕ ግዜ እውን ንብሎ ብቐዳማይ ፍቲ መድሃኒ ዓለም ግዜ እውን ዝበልናዮ እንታይ እዩ ንእሽተይ ቁሩተይ መዋቕዕቲ ቁሩተይ ይተኣምርኑ ከምህዳጥ ሃሪፅ ከምህዳጥ ብሁእ እዩ ዝብሎ ነቱ ካሜራ ዲና ዝበልናዮ ብቐዳማይ ወይ ድማ ቱ መዋቕዕቲ ግእዝ እንታይ ይብሎ ብሁእ ከምዘ ከምህዳጥ ብሁእ ብዙሃ ሃሪፀ ያብህእ ቁሩተይ ንእሽተይ ቁርሾ ንእሽተይ እርሾ ንእሽተይ ተን ካሜራ ብዘሎ ኩንታል ክልተ ኩንታል ይውቃዓ እየን እዩ ዝብል እዚ ድማ ማለት እንታይ ማለት ይደልዩ ዝኒሄ ንእሽተይ ስሕተት ኣብ መንጎ ሰባት እንድሕር ሃልያ ንእሽተይ ዘይኮነት ዘረባ እንድሕር ሃልያ ዘይኮነት ኣምልኮ ጣዖት ትመስል ኣምልኮ ባእ ትመስል ነገር እንድሕር ሃልያ ንሳ ብግዜ እያ ክትእለ ዘለዋ እዩ ተዘይተኣልያ ግን ዓብይ ነገር እያ ትፈጥርን ማለት እዩ ቦታትና እውን ዝብልዎ ነገር እኒሄ ዝኾነ ኮይኑ ግን እዚ ካህን እዚ እቲ ዓብዪ ሓላፍነት ዝሽከም ናትና ስርናይ ዘሪእኻ እኮ ዳጉሻ ይተዓፀድን ዳጉሻ ዘሪእኻ እውን ስርናይ ይተዓፀድን ታዝ ዘረእኻ ይኣኻ ተዓፀድ ስለዚ እግዚኣብሔር ብዝፈቀዶ ሰዓት ናትና ስራሕ ኣብ መሬት ተገሊፁ ናይ ክነት ስራሕ ስለ ዘይስራሕና ህዝብና ስለ ዘይመራሕና ህዝብና ስለ ዘየስተምሃርና ኣምላኽና ኣብረሮም ኢሎም ታኡ ነዚየ ድማ ሳቶምስ ጎስጉስና ከነምፅኦም ደይኮነን እዩ ዝግባእ ነርና ኣብዚ መፅኦም ንዓኣቶም ብዙሕ ይንሕዘሎም ብዝኾነ ኮይኑ ንሳቶም መፅኦምስ ትምህርቲ ንዓኣቶም ንዓነ ብዙሕ በደል ኣለዎም ክብል ኣይክእልን ካብ ዘይፍልጠት ዝተለዓለ ስለ ዝኾነ ንዘይረኣይዎ እዮም ዝተዛሪቦም ሕይ ምናልባሽ ዝተወሰኑ ሰባት ሕማቕ ልምዲ እንሄልና ሕማቕ ከምዚ ኢና ንሰርሕ እዚ ኢና ንብል ክብሉ እንተለዉ
ምናልባሽ ካልእት ከኸሙ ይህሉ ዶ ይኸውን ካልእ ከይህሉ ዶ ይኸውን እዚ ዝወፀ ነገር እዩ ዘይወፀ ከይህሉ ዶ ሱሩኽ ግን ኣምልኮ ጣዖት ዝበሃል ነገር ቅዱሳት መጽሓፍቲ ጎይታና መድሓኒና ኢየሱስ ክርስቶስ በዓሉ ኣቦታትና በዓልትኻትኩም በዓልትና ኣብዚ እንታይ ኢና ንብል ኢሰማይነ ወኢርኢነ እንዲግዲ ወኢነገሩነ ኣበዊነ ከመ ቦባይደ ኣምላክ ዘእንበልየከ እዚኣ እንዲያታ ኣብታ ሰዓታት ትቕወም ዘላ ኢሰማይነ ወኢርኢነ ኢሰማይነ ኣይሰማዕናን ወኢርኢነ ኣይሰይርአናን ወኢነገሩነ ኣበዊነ ቦታትና እውን ይነገሩናን ከመ ቦባይደ ኣምላክ ዘእንበልየከ ብዘይካ ንስኻ ካሊእ ኣምላክ ዘሎ ምዃኑ ማንም ኣይነገረናን ንሕና እውን ኣይሰማዕናን ንሕና እውን ይረአናን ኢና ንብሎ ኣብቲ ሰዓታት ምናልባሽ ኣነ እውን ይሓውስ ኣለኹ ንዓርሰይ ኣነ ብዙሕ ኣብቲ ማሂሌት ተኮይነ እምበር እዚ እኳ ብዙሕ ይኮነ ዘይሩ ግን ኣብቲ ሰዓታት እውን በዓሉ ከምኡ እዩ ዝብል ማለት እዩ ብዝኾነ ኮይኑ ንሳቶም እንታብ ዘይፍልጠት ዝሰርሕዎን ተዛረብዎን ስለ ዝኾኑ ንዘይፈልጥ ክተፍልጦ ኢኻ ተፅዕር እምበር ወንጀለኛ ኣይትገብሮን ከምቲ ዓንተዎ ዝበሎ ኣይፈለጡ ንሳቶም የምሃርና እዮም ዝውንጀል እንተኮይኑ ዝውቀስ ተኮይኑ ብደረጃይ ኣነ ይውቀስ ብደረጃኹም ድማ ኣብ ዘለኹም ቦታት ኢኹም ትውቀሱ ብጣዕሚ ክንሓፍር እዩ ዝግባአና ኣብታ ቁሸትና ኣብታ ሰበኻና ኣብታ ንሕና ነመሓድራ ዝሃለዎ ጉድለት ይሃልዎ ዝኾነ ምኽንያት ይሃልዎ እዚ ክፍጠር ተሎ ደቂስኩም ክትሓድሩ ኣይነበረኩምን ዝብል እዩ ዘለና እሞ ቅዱሳት መጽሓፍቲ ከም ዝብልዎ ኣሎ ኣብ ማቴዎስ ወንጌል ምዕራፍ 6 ማለት እዩ አልዎ ገብር ዘይክል ተቀንዮ ለክሊ ኣጋዝ ሓደ ገልጋሊ ንክልተ ጎይቶት ክግዛእ ይኽእልን ተባሂሉ ተነጊርና ኣሎ ብእውነት ምእመናን ወለዲ ካህናት እውን ኣቦታት ሓደ ገልጋሊ ንክልተ ጎይቶት ክግዛእ ኣይኽእልን እዩ ኢሉ እስኪ ሓደ ምሳሌ ሓደ እስክጥይቕ ንሓደ ቆልዓ ክንደይ የበለዎ ክንደይ ኣቦቱ ንሓደ ቆልዓ ወቦዚባ ሓደ የቦ በቃ ሓደ ቆልዓ ሓደ ኣቦ እንድሕር ኮይኑ ንሓደ ክርስቲያን ድማ ፈጣሪኡ ሓደ እዩ ማንም ሰብ ፈጣሪኡ ሓደ እዩ ዘይሩ ግን ቶም ኣረማውያን ግን ከም ተፍቲ ቅዳሴ እውን ንብሎ ዘብዙሕ ኣማልክቲ ይሆሙ ወብዙሕ ኣጋንንቲ ይሆሙ ብዙሓት ኣጋንንቲ ብዙሓት ኣማልክቲ እንዳወኑ በዓልታቶም ዝፈጥሩ በዓልታቶም ከም ዝደለይዎ ዝገብሩ ኣረማውያን ኣለዉ ንሕና ግን ወለነሰ ቅዱስ ጳውሎስ ሕይውነ ምዕራፍ 8 ቀዳማይ ቆሮንቶስ ምዕራፍ 8 ወለነሰ ብዙሓት ኣማልክቲ ዘለውዎም ኣለዉ ይብል ብዙሓት ኣጋንንቲ ዘለውዎም ኣለዉ ይብል ወለነሰ ኣሃዱ ኣምላክነ ንዓና ግን ሓደ ኣምላኽ እዩ ዘለና ግን ካብ ሕጂ ጀሚርና ገዛ ዕዮና ሒዝና ንጎስጉስ እቲ ከምኡ ዝገበረ ናይዞም ሰባት እዚኣቶም ያው ተራእዮም ኣለዉ ትመልክዖም ርኢኹም ውኒ ስሒብኩም ኣቕሪብኩም ኣስተምሂርኩም ንስሓ ከኣቱ ግበሩልና ስለዚ ንዓና እውን ሓደ ፈጣሪ ሓደ ኣምላኽ እዩ ዘለና ኢልና ትልብና ከምኡ ከኣምን ትልብና እውን ከምኡ ክንእምነ እዩ ማይ ማለት ማይ እዩ ባሕሪ ማለት ባሕሪ እዩ እታ ፀሓይ ማለት ፀሓይ ፈጣሪ ኣለዋ ናይ ባዕላ ፈጣሪ ኣለዋ እቲ ኮኸብ ከምኡ እዩ እቲ ካሊእ እውን ከምኡ እዩ ስለዚ እዞም ኣምልኮ ጣዖት ዝመስሉ ነገራት ንሕና ከምኡ ስለ ንገብር ኣይኮንና እንዛረብ ዘለና ንሕና ሓላፍነት ስለ ዘለና እዩ ነቶም ሰባት ንከምኡ ንዝገብሩ ሰባት ናይ ብቐዳማይ ያው ተነጊርዎም እዩ እንተሃሊኹም ኣብዚኣ ንስሓ እተው ተባሂሉ ተነጊርዎም ብመድሃኒ ዓለም ይነብሩ እዮም ዝኾኑ ከምኡ ዝበሉ ሰባት ማለት እዩ እንተሃሊኹም ንስሓ እተው ሕጂ ናታቶም ኣቦታት እውን ኣብዚኣ እንድሕር ሃሊኹም ከይድኩም ጠይቕዎም ተባሂሉ ተነጊርዎም ብመድሃኒ ዓለም ብቐዳማይ ማለት እዩ ስለዚ ሕዩ እውን ከምዚ ዓይነት ስራሕ ማለትስ እቲ ቃል እውን ኮ ይኸቢድ ብእውነት እቲ ቃል እውን ክኸቢድ እዩ በዓሉ ቅዱስ መጽሓፍ እምቃልከ ትጸድቅ ወእምቃልከ ትትኮነን ካብ ቃልካ ዝተልዓለ ኢኻ ትጸድቕ ብቃልካ ተዛሪብካ ብቃልካ ሓቂ ተዛሪብካ ሓቂ መስጊርካ ሓቂ ሰሪሕካ ብቃልካ ትጸድቕ ወእምቃልከ ትትኮነን ካብ ዘለካ ካብ ቃልካ ተመስሪቱ ድማ ኩነኔ ይመፀና ማለት ሕማቕ ትዛረብ እንተለኻ ፀርፊ ዝመስሉ ሓሜት ዝመስሉ ነገራት እዚ ግን ብሱሩ ታፍቱ 10 ትእዛዛት ንብሎ ዘለና ሓደ እቲ ናይ መጀመርያ ኣብ ወንጀል ይኹን ኣብ ብሉይ ኪዳን ኣብ ኦሪት ይኹን ዝተጻሕፈት ናይ መጀመርያ ኢታምልክ
ባኢደ ኣምላከ ዘእንበልየ ብዘይካ ንዓይ ካሊእ ባኢደ ኣምላኽ ዝኾነ ይኹን ማለት ዝኾነ ይኹን ኣብ ምድሪ ብታሕቲ ኣብ ባሕሪ ትሕቲ ባሕሪ ካብ ዘሎ ኣብ ምድሪ ካብ ዘሎ ኣብ ሰማይ ካብ ዘሎ ናይ ሰማይ ሰራዊት ይብሎም ጠቕሊሉ ናይ ሰማይ ሰራዊት ናይ ምድሪ ሰራዊት ኣብ ባሕሪ ሰራዊት ዘለዉ ካብዚኣቶም ሓደ እኳ ብዘይ ንዓይ ከይተምልኽ ተባሂላ ኣብ ኦሪት ዘፀአት ምዕራፍ 20 ተጻሒፉ እዩ መጀመርያ ቁጥር ማለት እዩ ካብቶም 10 ትእዛዛት እውን ሓደ ካብኡ ዳሕራይ ድማ በዙ ነገር እዚ ተደጋጊሙ ተነጊሩ እዩ ማንም ሰብ ካብ እግዚኣብሔር ኣምላኽ ንላዕሊ ካሊእ ዘየለ ምዃኑ ብልቡ ክኣምን ብልቡ ኣሚኑ ድማ ብቃሉ ክገርፅ ብዛዕባ እግዚኣብሔር ክምስክር እዩ እዚኣ ግን ብእውነት ኣብ ቃልና ብሕማቕ ቦታ ነዞም ከምዚ ዝተዛረቡ ሰባት ከምዚ ዓንቶ ዘልኮ ከምቲ ብቐዳማይ ዘለና ንስሓ እዩ ዘድልዮም ክርስቶስ ብዘይሕሶ ቃል እንታይ ኢሉ ዘሎ ኣብ ናይ ማቴዎስ ወንጌል ምዕራፍ 10 ዘሰ ክህደኒ በቅድመ ሰብ ኣነኒ ክህዶ በቅድመ ኣብየ ዘበሰማያት ዘሰ ኣምነኒ በቅድመ ሰብ ኣነኒ ኣኣምኖ በቅድመ ኣብየ ዘበሰማያት ነቱ ኣብ ቅድሚ ሰብ ዝኽሕደኒ ኣነ ድማ ኣብ ቅድሚ መላእክት እግዚኣብሔር ኣብ ሰማያት ክሕደ እየ ኢሉ ካብዚ ይምሓረና እግዚኣብሔር ዘሰ ክህደኒ በቅድመ ሰብእ ኣነኒ እክህዶ በቅድመ ኣቡየ ዘበሰማያት ነቱ ክሓደኒ ክሕደ ኢሉ እዚ ማለት ብግልዋጡ ድማ ኣሎ ተቃልዎ ኣሎ ማቴዎስ ወንጌል ምዕራፍ 10 እዩ ዘለኹ ዘስተኣምነኒ በቅድመ ሰብ ኣብ ቅድሚ ሰባት ነዝኣምነኒ ኣብ ቅድስማ ንዝምስክረለይ ድማ ኣነ ድማ ኣብ ቅድሚ ሰማያዊ ኣቦይ ክምስክረሉ እየ ኣብ ቅድሚ መላእክት እግዚኣብሔር ክምስክረሉ እየ ኢሉ እዚ እቲ ቦታ ግን ወደፊቱ እቲ ከምኡ ዝብልዎ ዘለዉ ቦታ ቤተ ክርስቲያን ክንተኽለሉ ሽሙ እውን ክንልውጦ እዩ ዘለና እንዳብረሮም እንዳተባሃለ ክነብር የብሉ ኩላኹም ኣብዚ ናይ ምምሕዳር ኣካላት እንተሃሊኹም እውን ተዘይሃሊኹም ድማ ብመስሚዒኡ ክትሰምዕዎ እምበር ዓዲምና ኢና ተዓዲምኩም ኢኹም ናይ ላዕላይ ቆራሮ ወረዳ ምምሕዳር ወረዳ ፖሊስ ኩላኻትኩም ዝምልከተኩም ኣብዚ ተበለኹም እቲ ቦታ ተመኻኺርና ቤተ ክርስቲያን ንትከለሉ በጭራሽኩም ዝበሃል ነገር የለ ሰይጣን ማለት እኮ ከምቲ ዓንተ ዝበልኩም ታ ቤተ ክርስቲያንና መቼስ ይኽኣላ በስመ አብ ከይበለን ቤተ ክርስቲያን ወይ ክድቅስ ወይ ክትስእ ተነዴታትናስ ብሒቕ ክለውሳ እኳ በስመ አብ እየን ዝብላ ብሒቕ ክለውሳ ሽም ስላሴ ፀዊዐን ሰይጣን ክሒደን የነታ ብሒቕ እኳ ዝለውሳ ካህን እውን መስቀል ሒዙ በስመ አብ እዩ ዝብል ካሊእ እውን መስቀል ተዘይሃለውን ኢዶም ዓትዩ በስመ አብ እዩ ዝብል እዚኣ ደይኮን እያ ስርሓ በስመ አብ ድማ እታ ውሽጣ እክደከ ሰይጣን እያ ከምቲ ዓንተዎ ዝበልና እያ ሰይጣን ድማ ተሳዕረ ኮይ እውነት ኢሳያስ ትንቢተ ኢሳያስ ምዕራፍ 14 ታብ ቁፅሪ 14 ክንሪኦ ተለና እኮ ንስኻ ኣብ ልዕሊ ደመና ኣብ ልዕሊ መንበር ክቕመጥ እየ ኢልካ ሓሰብካ ግን ንስኻ ናይ ስሕተት ሰብ እምበር ናብኡ ስለ ዘይግባእካ ውረድ ኢዶ ፀዲፍዎ እዩ ዝብል ፀዲፉ ናበይ ፀዲፉ ናብ ታሕቲ መትተ ታሕቲ ዝበሃል ናይቲ ትሑትስ ታሕቲ ፀዲፉ ዲያብሎስ ግን ኩሉ ሻዕ ስሑትን ጉጉይን ስለ ዝኾነ ግን ንታሕቲ እንዳፀደፈ እንተሎ ጎየ ግዜ ምስሊ ኣርያሙ እዩ ዝብል ነበሩ ንሱ ይንፀድፍ ዘሎ ግን እግዚኣብሔርስ ምስ ኣርያሙ ንላዕሊ ይጎየሉ እንዳበለ እዩ ንሱ ድማ ስርሑ ስሕተት እያ ናይ ሕሶት ኣቦ እዩ ኣቦሃ ለሃሰት ዮሃንስ ወንጌል ምዕራፍ 8 ቁፅሪ 44 ኣቦሃ ለሃሰት ኢልዎ እዩ ካሊእ ሰብ ዝሕሱ ታብ ሰይጣን ሰሚዑ እዩ ሰይጣን ግን ባዕሉ እዩ ሓሳቡ ዘይፈጠረ ንመላእክቲ ቀደም መጀመርያ ዓለም ክትፍጠር ኣነ ፈጢረኩም ዝበለ እዩ ስለዚ ኣቦሃ ለሃሰት ይብል መጽሓፍ ቅዱስ ስለዚ ኩሎም ሓሶታት ዘለዉ እቶም ዘይተገብሩ ተገይሮም ዘይተባሃሉ ተባሂሎም ዝበሃል እዚኣቶም ታብ ሰይጣን ዝርከቡ እዮም ስለዚ ሰይጣን ድማ ታስርሑ አንተዎ መምህር ጦመልስታን ኣብ ትምህርቲ ከይኣቱ ብደንብ ገሩ ስለ ዘምሃሮ ናይ ስሕተት እዩ እምበር ሓደ ንፋስ ነፈሰ ኣብሎ ኢልካ ዘይረኣኻዮ ነገር ምእማን ስሑት እዩ ግን ቶም ሰባት ሕይ ምስቶም ዘይፈልጡ ተዛረቡ ወደ ድሕሪኦም ተሰዓብና ንዓቶም መድሃኒታ ኣቕሪብና ምምሃር እዩ እቲ ብቐዳማይ ዝበልኩሞ እዚ ጌጋ እዩ እዚኡ ትክክለኛ መንገዲ ኢልና ንዓቶም እውን ክነምህሮም እቲ ቦታ እውን ቤተ ክርስቲያን ተኺልና ናይ ዓድና ሹም ድሕሪ ዘህስስ ኮይኑ ብሹም እግዚኣብሔር ፅዋዕ ቤተ ክርስቲያን ኢና ክንተኽለሉ ዘለና ንቅድሚት እዚ ብሓንቲ መዓልቲ ሎማዓንቲ ቤተ ክርስቲያን ተኸሊልካ ብኣዋጅ ዝኸውን የለን ግን ሓሳብ ግን ተመኻኸርሉ ቤተ ክርስቲያን ተኺልና እንድሕር ንዓድና ሹም ዘህስስ ነዚ ህዝቢ እዚ ዘህስስ እንድሕር ኮይኑ እምበር ዓድና መሰረት ናይ ሃይማኖት መሰረት ናይ ታሪክ እዩ ኣኽሱም እዩ ብሓፂሩ ኣብ ኣኽሱም ዘይተገብረ ስልጣነ ኣብ ኣኽሱም ዘይተረኣየ ስልጣነ ታብ ኩሉ ታብ ኣኽሱም ተወሰደ እዩ ታባና ተወሰደ እዩ ብካልእ ዘረባ ማለት እዩ ኪነ ህንፅኡ ስነ ጥበቡ ሕያዋይነቱ ቃል እግዚኣብሔሩ እምነቱ ኩሉ
ታባና ተወሲድዩ ናብ ዓለም ከይዱ ስለዚ ኣብቲ ምንጪ ኣብቲ ፍልፍል ናይ ሃይማኖት ድማ ክርዳድ ናይ ስርናይ ክርዳድ ክበቁል የብሉን ዝብል ሓሳብ ዘለና ኣቦታትና ካህናት ያው ትስራሕና ብእውነት ብዙሕ እንዳሰራሕኩም ትኾኑ ግን ድማ ጉድለት ኣይሰኣንን ሰይጣን ድማ መእተዊ ይስእንን ኢሉ ሰባት ኣለዓይኑ ክልተ ሰለስተ ሰባት ብዙሕ ምስ ሃይማኖት ፍልጠት የብሎም እቲ ኣማኒ ናይ ሃይማኖት ፍልጠት ኣለዎ ኢና ክንወስደ ይንኽእልን ኣየምሃርና እንተ ትምህርትና እውን ክሳዕሎም ይስኢሉ ብግምት ይስኢሉ እምነት ናይ ወለድና እንዳበለ እምበር ኣየምሃርናዮ ስለዘይምሃርናዮ ትፍረና ርኢና ኣለና እሞ ታብ ሕይ ድቃስ ክወስደኩም የብሉን ዝኸምዚ መሰለ ነገር ንሕና እውን ደጋጊምና እቲ 4 ጾም ዝተወድአ ብፀቦና እውን ኣብዚ መፅኦም ምስ ህዝቢ ተራኺቦም ቡራኬ ክህቡ እዮም ንሕና እውን ተኸቲልናዮም ክንመፅኢና ተው ዘሎ ማይ ጸሎት እዩ ናትና ማይ እዩ ብእግዚአብሔር ታብዚ ዝፈሰሰ ኮይኑ ብእግዚአብሔር ዝቅደስ ዝውደስ ይዝዓደስ እዩ ኩሉ መሬቱ ክርስቲያን እዩ መሬቱ እውን ኩሉ ዝኾነ ኮይኑ ግን ዝምልከተኩም ኣካል ኮይኑ ዝምልከተኩም ኣካላት ዘለኹም ናይ መንግስቲ እቲ መሬት ከመይ ይኸውን ኣነ ቅርብ ኢለ ስለዘይፈልጦ ብስሩ ግን እቲ ቦታ ቤተ ክርስቲያን እንትከለሉ እንዳብረሮም ዘይኮነስ ቤተ ክርስቲያን ይኹን ታቦት ይሃልዎ እቲ ማይ ድማ ሰባት ናይ ኣምልኮ ባኢሊ ስራሕ ዝሰርሕሉ እንተይኮነስ ተሓፂቦም ዝድሕንሉ ሹም እግዚአብሔር ዝፅውዓሉ ንግበር ነታ ዓድና መሸርሸር እንድሕር ኮነ ከምኡ ጌርና ነስተኻኽሎ ብእውነት ንሕና እኮ ናይቶም ወለድና ናይቶም ቅዱሳን ኣሰር ክንክተል ኮዩ ዝግባአና እስኪ ቅዱስ ጊዮርጊስ ንቅድሚት ይመፅአሉ እግዚኣብሔር ወይ ይብፃሐና ክነኽብር ኢና ግን ሓንቲ ዝተዛረብ ዓባይ ቃል ይክዛረብ ደሊ 70 ነገስታት ዝኣኽሉ ተኣኪቦም 70 ነገስታት 70 ከምዙ ሕይ ሕቡራት መንግስታት ገለ ንብሎ ናይ ኣርማንያ ናይ እንታይዶ ናይ እንታይ ፕረዚደንት ከም እንብሎ ሕይ ማለት እዩ በሰዓት ንሱ 70 ነገስታት ተኣኪቦም ቅዱስ ጊዮርጊስ 70 ነገስታት ተኣከብሉ ኣልዎ ባይድ ኣምላክ ዘእንበለ ኢየሱስ ክርስቶስ ንሳቶም ኣውዚ ኣምላኽ እኒሄ ኣጵሎን ኣውዚ ኣምላኽ እኒሄ እንታይ ኣውዚ ኣምላኽ እኒሄ ኣውዚ ኣምላኽ እኒሄ ኣውዚ ኣምላኽ እኒሄ ኢሎም መዓት ኣማልኽቶም ዝኣከብሉ ቦታ ኣብ ማእኸሎም ተረኺቡ ኣልዎ ባይድ ኣምላኽ ዘእንበለ ኢየሱስ ክርስቶስ እዚኣ ዓባይ ቃል ዓባይ ምስክርነት ብዘይካ ኢየሱስ ክርስቶስ ካሊእ ኣምላኽ የለን ዝገበርኩም ግበር የለን ኢልዎ ስለዚ ንሕና እውን በታ ዝዓቕምና ማለት እዩ በታ ዝዓቕምና ንሕና እውን ብዘይካ እግዚኣብሔር ካሊእ ኣምላኽ የለን እዚኣ ተዋፃና የለን እዚኣ እያ ተዋፃና ምክንያቱ ንባዕልና ተድሕነና እውን እዚኣ እያ ማለት እዩ ክንድሕን ንኽእል ተኮይንና ተዘየለ ግን ንምጥቕላል ዝኣክል ክልተ እግረ ኣለኒ እሞ ናብ ክልተ ቆም ክድይብ እየ ይበሃልን ክልተ እግረ ዘለዎ ሰብ ናብ ክልተ ቆም ብሓደ ግዜ ይድይብ ኣይከኣልን تا ወንጀል እውን ታ ናይ ማቴዎስ ወንጀል ምዕራፍ 6 ዝኔተቱ እውን ታያ ትብል ዘላ ሓደ ኣገልጋሊ ንኽልተ ጎይቶት ከገልግል ኣይኽእልን ክልተሎ ታይ ማለት እዩ ቦቲ ንሰይጣን ከገልግል ቦቲ ንግዚአብሔር ከገልግል ኣይኽእልን ሰብዚ ከምዚ ይከኣልን ብክልተ መገዲ ክትከደይ ትኽእልን ማለት እውን ታይ ማለት እያ ታ ማቴዎስ ወንጀል ምዕራፍ 7 ተጻሒፋ ዘላ ክልተ መገድታት ሓንቲ ቀጣን ሓንቲ ገፋሕ ተባሂላ ዘላ بخلت مجدتات ورك تكدي تقولون يكون بوتي بناي እግዚአብሔር مجدي بوتي بناي شيطان مجد تكدي تخلين يخا يزول زلو بخالي وجن قدوس باولوس ياوت معراف قال ስለዘይ ተሓሲለ ይውዝሕልኩም በ ኣብ ካልኣይ ቆሮንቶስ ምዕራፍ 6 ቁጥር 7 መኑ ዘደመሮ ለብርሃን ምስለ ጽልመት መኑ ዘደመሮ ለብርሃን ምስለ ጽልመት እስኪ ማንም ናይ መደመር ሊቅ ይخመጽ እንተሎ ብርሃንን ጸልማትን ሓዋዊስ ካርየን ብርሃንን ጸልማትን ሓዋዊስ ካርየን ተተዋሂዱ ብርሃንን ጸልማትን ሓዋዊስ ዘርእሰብ የለን መን ዘደመሮ ለብርሃን ምስለ ጽልመት ምስለ ቅዱስ ጳውሎስ ግን ወለ ጽድቅኒ ምስለ ኃጢአት ብዙሕ ነገር ይዝብለው ቀዳ ካልኣይ ቆሮንቶስ ምዕራፍ 6 ቁጥር 14 ኢና ክንርኢ መን ዘደመሮ ለብርሃን ምስለ ጽልመት ወለ ጽድቅ ምስለ ኃጢአት ይብል መኑ ዘደመሮ ለብርሃን ምስለ ጽልመት ወለ ጽድቅኒ ምስለ ኃጢአት ብርሃንን ጸልማትን ሓደ ዝገብሮም ሰበሎ ዶ ይብል የለን እንዳለ ከም እንዳለ ይኸይድሞ ወመኑ አባዘላ ቃል ቤልወር ትብል ቃል አላ ቤልወር ወመኑ ዘደመረ ለክርስቶስ ምስለ ቤልወር ክርስቶስ ምስ ቤልወር ታይ ተኸፋለት አለው ወይ ክርስቶስ ምስ ሰይጣን እንታይ ይርከበለው ወይ ዝልኮ ዘሎ ኣብ አኸድና ከነንባ በእውነት ኩላህና ከነንባ ቀዳማይ ቆሮንቶስ
معرف شدشته تهدار طين كل جدي هدار طين نو هدار 11 نو معلت مالتي صدقي مسحاتيات برهان مسلمات مؤمنان منافقان انتي حبرة اللوم إلى مسكده كريستوس قمس بيلهور انتي حبرة اللوم سيطان مس كريستوس انتي ركب اللوم من مركب يقول من ذاتهم برهانن سلماتن بقى خم دي برهان ذبحال ያው ከምትኩላና አንወልጥ ብርሃን ዝባል ክርስቶስ እዩ ኩሉ ግዜ ብርሃን ማለት ምን ይንተልና ብርሃን ማለት ክርስቶስ እዩ ብርሃን ነው ዓለም መጸ ዓለም ግን አይፈለጠቶን ተዋሂሉ ተገርሉ ዘሎ ናብ ዓለም መጸ ንዓና ከድሕን ኢሉ ካብ ቅድስት ድንግል ማርያም ብድንግልና ዝተወለደ ብርሃን ኢልና እናምነሉ ዘለና ብርሃን ክርስቶስ እዩ ብርሃን ክርስቶስ ኮይኑ እንዳሃለው ጸልማት ከመን እንተይልና ድማ ጸልማት ዝውክል ድማ ዲያብሎስ እዩ ማለት ጸልማት ሕይ ወድሰብ ግን ብርሃን ይኽመርጽ ዘለዎ ጸልማት ይኽመርጽ ዘለዎ እንተይልና ንባዕልና ኢና ንገንፎት ነገር ካብ ብርሃን ጸልማት ከመይ ገርና ንመርጽ ንኽእል እቲ ጸልማት እዩ ብጸልማት ዝኸይድ ሰብ ይዕንቀፍ ይወድቕ ናብ ገደል ይጸድፍ ብጸልማት ብርሃን ግን ብርሃን እዩ ኩሉ ግዜ ብርሃን ስለ ዝኾነ ብብርሃን ምኻድ አንሶሱ እንደበኩም ብርሃን ይሉ ተመላሊሱ ተነገርና እሞ ብርሃን ክርስቶስ እዩ ጸልማት ድማ ሰይጣን እዩ ቅዱስ ጳውሎስ መን ዘደመረ ለብርሃን ምስለ ጸልማት ንብርሃን ምስ ጸልማት መን ሓደስ ገብሮ ብለና እንተሎ ሓደስ ገብሮ ክህሉ የውልን እዩ ማንም ሰብ ሓደ ክገብሮ ይኽእልን ኣይኸውንን እውን ስለዚ ንሕና ግን ከምታ ዓምሮ ዘልኩዋ ኣብ ተፈጥረና ኳስ ንሓደ ቆልዓ ኣቦ ሓደ ኣቦ እዩ ዘለዎ ንሓደ ፍጡር ድማ ሓደ ፈጣሪ እዩ ዘለዎ ንሱ እውን እግዚአብሔር እዩ ኢልና በዚ አይና ክንከይድ ዘለና ግን እንታይ ክንሓስበልና እሕና ንማንም ተጠያቅን ምግባር ኣይኮነን ማንም ተጠያቅን ምግባር ክርስቶስ ኻ ተጠያቂ ወይ ዝደብሪ እዚ ተጠያቂ ወይ ዝሃዙ መንደር እዚ ተጠያቂ ገለ ኣይኮነን እቲ ዋና ዓላማ ኣምልኮ ጣዖት ዝበሃል ንቤተ ክርስቲያንና ሕማቅ በሪ ዘይኮነ ሲሉ ነኳል ነገር ይኸፍተሎ ንመናፍቃን ኣደዳ መናፍቃን ክኸውን እዩ ሃይማኖት ክንሕልዎ እንድሕር ኮይና ድማ ብምንታይ ኢና ክንሕሉ ማለት እዩ መሐለዊ የድልየና እዩ መሐለዊ መቸስ ሓደ ሰብ ንዓ ዘብዐኛ ኣብ ዝባንክ እዚ ኮንካ ወይ ኣብ መስራቤት እዚ ኮንካ ዘብዐኛ ኮንተ ተባሂሉ እንታይ የድልዮ እዩ ማለት እዩ ንኽሕሉ እንታይ ዘድልዮ መሳርያ የድልዮ እዩ ንሕና ንኽንሕሉ ግን ሃይማኖትና ንኽንሕሉ እንታይ የድልየና እዩ ናይ እግዚኣብሔር ቃል ዋና ናይ እግዚኣብሔር ቃል ሰይፊ እዩ ንሱ እዚኣ ከደግማ ኣብ ቅዱስ ጳውሎስ ኤፌሶን ምዕራፍ 6 ቁጥር 17 ንሱ ሰይፈ ዘመንፈስ ቅዱስ ናይ መንፈስ ቅዱስ ሰይፊ ሓዙ ናይ መንፈስ ቅዱስ ሰይፊ ተዓጠቁ ናይ መንፈስ ቅዱስ ሰይፊ ሓዙ ይሉ ኣብኦፍቲ ምዕራፍ ንሱ ሰይፊ ጥራሕ ኣይኮነን ዝብል እቲ ዋልታ ዝበሃል ዘሎ እቲ ዋልታ መኸልከሊ ዋልታ ሓዙ ናይ እምነት ጋሻ ኣልዕሉ እዚ ሓዙ ጫማኹም ብደንብ ተጫሙ ገለ ናይ ወንጀል ገለ እንዳበለ ምስ መፀ ንሱ ሰይፈ ዘመንፈስ ቅዱስ ይብሉ ቁጥር 17 ናይ መንፈስ ቅዱስ ሰይፊ ሓዙ እንታይ እዩ ንስኸ ዘውእቱ ቃል እግዚኣብሔር ቃል እግዚኣብሔር መትር ነደሳት ቃል እግዚኣብሔር ዘይገብሮ ነገር የለን ትርግዝጋ ቃል እግዚኣብሔር ተዘይፈሊጥካ ስሕተታት ዝመፁ እሞ ቶም ስሕተታት ከይመፁና ሃይማኖትና ክንሕሉ እንተኮይና ናይ ሰማዕታት ታሪክ ናይ ቅዱሳን ታሪክ እቲ ወንጀል ባዕሉ ክነፅንዖ ከም ሰይፍ ገርና ክንሕዞ ነቱ ናይ እግዚኣብሔር ቃል ከም ሰይፍ ገርና ዘለኣለም ሒዝና ይኽነብር ብገርና ድማ ረቂቕ ፀላኢና ንወግኣሉ እምበር ሰይጣንማ ዘይገብሮ ነገር የለን መዳናገር ነገራት ኣብቲ ሓደ ግዜ ዓቐምጠልካ ኣብቲ ሓደ ግዜ ዓቐምጠልካ ኣብቲ ሓደ ግዜ ዓቐምጠልካ እዩ ንኣዳምን ሔዋንን እኮ ኣብ ገነት ኣይ ኣምላኽ ክትኮኑ ነበርኩም ኢኹም እኮ እግዚኣብሔር ኣምላኽ ከይትኾኑ ስለ ዝደለየኩም እምበር ኣምላኽ ክትኮኑ ነበርኩም ኢኹም ኣምላኽ ምዃን ዝከኣል ዕንጨይቲ በሊዕኻ እዩ ኢሉ ዘይኮነ ሓሶታት ንሳቶም ከም መሳርሒ ዝሕዝዎ ሓሶት እዩ ሓሶታት ነጊሩ እንታይ ገረም እግዚኣብሔር ክጠራጠርዎ ንእግዚኣብሔር ተጠራጢሮሞ እኮ እዮም ንእግዚኣብሔር ተጠራጢሮሞ ስለ ዝተጠራጠርዎ እዮም ለካ ትክክል ኣይኮነን ሰይጣኒ ብሓቁ እምበር እግዚኣብሔር ለካ ብሓቁ ኣይኮነን እኒሄ ተኦሪት ዘፍጥረት ምዕራፍ 3 ዝብሎ ማለት እየ ለካ ብሓቁስ መን እዩ እኒሄ ብሓቁ እዚ እግዚኣብሔር ኣይትብልዑ ኢሉና እኒሄ ሰይጣን ድማ ብልዑ ዝብለና ዘሎ ኩሉ ግዜ ናይ ሰይጣን ዘረባ ተቃራኒያ እዚኣ ኣይተምልኽ ክትበሃል ዘለካ ሰይጣን ድማ ንዓዚ ኣምልካ ይብለካ እያ እሞ ለካስ እምበኣርታ ናይ እግዚኣብሔር ዘረባ ኣይ ትክክል ኣይኮነትን እታ ናይ ሰይጣን ዘረባ ግን ትክክል እያ ኔተት እምበኣር ይብሉ እቶም ሰባት እዚኣቶም ቶም ወለድና ማለት እዩ ምስ ተጠራጠርዎ ነቲ ቃል ምስ ተጠራጠርዎ ያው ትፀበለስ ክበልዑ ጀሚሮም ምስ በልዑ ያው ከመይ ከም ዝኾነ እንታይ ከም ዝተፈጠረ ብድሕሪኡ ያው ኩላና ንፈልጥ ኢና እሞ ሰይጣን ኩሉ ግዜ ከጠራጥረና ካብ እግዚኣብሔር ከርሕቐና ስለ ዝደሊ ዝኾኑ ነገራት ኢሎም ዝኾኑ ነገራት እንዳፈጠረ ገለገለ እንዳበለ ከሰሓተና ይኽእል እዩ ግን ንሕና ግን ብዕራይና ዝኸደ ይኽእል
عرفخا صنعي مو زبلي بالسب استزارب يزارب نحنا جن عرفنا خنا صنع دقنا ون كنمر دقنا ون كننجر مناسي دقنا هلنا بالمدي خمزي እንዳልና ነበር ይብልናንሞ ናበ ይخملس وانس مهركم كما تملكوا ولእግዚአብሔር ዘገብረ ሰማየ ወምድረ ወባህረ ወኩሉ ዘውስቴታ ሰማይን ምድርን ባህርን ኣብ ባህር ዝነውርን ኣብ ሰማይ ዝነውርን ኣብ ምድሪ ዝነውርን ዝረአዩን ዘይረአዩን ንዝፈጠረ ኣምላኽ ንኽተምልኽዎ እየ ዝነግረኩም ዘለኹ ኢሉ ቅዱስ ጳውሎስ ተናገረ እሞ እግዚአብሔር ኣምላኽና ከምኡ ንኽንገብር እግዚአብሔር ይሕግዘና ደቅና እውን ከምኡ ንኽነብር ማለት እዚ ዘለና መብዛሕትና ካይና ስለ ዝኾና ብስጋ ደቅና ጥራሕ ማለት ዘይኮነስ ብነፍስ እውን ደቅና ዝኾኑ ሰባት ሓንቲ ነፍስን ተጠፊኣ ካህን ይፈልጥ ሓንቲ ነፍስን ተጠፊኣ ተጠያቂ ንስኹም ምዃኑ ይፈልጥ ካህን እዚኣ ይፈልጣ ካህን እውነት ግዜ ክወስደልኩም እየ ጋያሽ እውን እንየኑ እምበር ሓንቲ ነፍስ ተጠፊኣ ተጠያቂ ከም እንኾን እኮ ህዝቅኤል መላሊሱ ኣብቱ ናይ ትንቢት ህዝቅኤል ዝበሃል ዘሎ ኣብ ምዕራፍ ምናይ መጀመርያ ኣሎ ሕልፊል ካብ 33 እውን ኣሎ እንታይ እዩ እዛ ነፍስ እዚኣ ብኾንቱን ተጠፊኣ ተጠያቂ ግን ስኻ ሓላውን ስኻ ተጠፋኣ ብንታሽሙ ይመስል ሓደ ዝኾነ ናብ ዓዲ ዝኾነ ጥፋኣት ክመጽእ እንተሎ እቱ ከጠንቅቕ ዝግባእ ሓላፊ እንተጠንቂቑ ጽቡቕ እንተዘይጠንቂቑ ግን ንሱ ሓላፍነት ከም ዝወስድ እዩ ኣብ ካህን ድማ እዛ ሕማቕ ስራሕ እንዳሰርሐት ዘላ ነፍሲ ንሱ እንተዘይመሊስዋ ተዘይገሲፅዋ ተዘየምሂርዋ ንሳ ብኾንቱ ትጠፈላ ግን ሓላፍነቱ ክወስድ ዘለዎ ግን ንሱ እዩ ደሙ ካብ ኢድካ ዝደልዩ እዩ ግልጽ ብግልጽ ቃል ብቃል ደሙ ካብ ኢድካ ይደልዩ እዩ ነቱ ዝጠፍአ ማለት እዩ ስለዚህ ሰባት ከይጠፍኡና እዚ ሕማቕ ዘረባ እዚ ምኽንያት ስሕተት ኮይኑ ንዓኣቶም እውን ካልእ እውን ለኪሙ ከይጠፍእ እሞ ንሕና እውን ተጠየቕቲ ከይንኸውን ኣብ ቅድሚ እግዚአብሔር እሞ እግዚአብሔር ኣምላኽና ሰማዕናዮ ልቡናና ሕድረልና ግዜና ይባርኸልና ንእግዚአብሔር ኣምላኽ ጥራሕ ንኽነምልኽ ኣምልኮቱ ኣብ ልቡናና ሕድረልና እግዚአብሔር ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ጻዊዒት መንፈሳዊ ናይ ሓገዝ ጻዊዒት ንኹልኹም ኣመንቲ ክርስትና ወይ ተኸተልቲ ክርስትና ሃይማኖት ኣብ ውሽጢ ዓዲ ይኹን ኣብ ወፃእ ዘለኹም ከምኡ እውን ተወለድቲ ከተማ ሰለኻን ከባቢኣን ትሪእዎ ዘለኹም ኣብ ወረዳ ላዕላይ ቆራሮ ከተማ ሰለኻ ዝርከብ ደብረ ምሕረት መድኃኔዓለም ቤተክርስትያን ዘመናዊ ዲዛይን ወፂዎ ቀዳማይ ምዕራፍ 14 ክፍለ ዝሓዘ ኣንደርግራውንድ ተሰሪሑ ናብ እንበል ካልኣይ ምዕራፍ ምሽጋር ትነባር ቤተክርስትያን ዝነበረ ፈሪሱ ተፃሕዩ ንጨረታ ተዳልዩ ከም ዝርከብ ከም ትሪእዎ ዘለኹም ኢኹም የማን ፀጋም ኩሉ ብደንቢ ኣበስተ ኮይኑ ኣብ ምድላው ምሽውሻብ ኣሎ እቲ ትሪእዎ ዘለኹም እውን ብኣንፈት ምብራቅ እንሄ ያው ኣንደርግራውንድ ተሰሪሑ 14 ክፍለ ዝሓዘ እዩ ንሱ ቀዳማይ ምዕራፍ እዩ ሕይድማ ናብቲ ዋና ምዕራፍ ቤተክርስትያን ኢና ክንኣቱ ስለዚ ዝነበረ ቤተክርስትያን እውን ፈሪሱ ብደንቢ ተደማዲሙ ተፃሕዩ ትሪእዎ ኣለኹም ስለዚ ፈተውቲ ዓድኹም ተዓንቱ ላዕተ ጠቕሰ ፈተውቲ ሃይማኖትን ፈተውቲ ዓዲ ዝኾንኩም ኩላኹም ህዝቢ ደጊፉ እዩ እዚ ንልዕሊ 30-50 ሚልዮን ዝኣክል ዝውድእ ህንፃ ስለ ዝኾነ ኩላኹም በብዝኣቕምኹም ክትሕግዙና ብቅዱስ ቤተክርስትያን ስም ፃዊዕትና ነቕርብ ኣለና ፃዊዕትና እናቐረብና እውን ንዝግበረና ሓገዝ ኩሉ ብእግዚአብሔር ስም ምስግናና እናቐረብና ሓገዝኩምን ምኽርኹምን ደገፍኩምን ከይፍለየና ብቅዱስ ቤተክርስትያን ስም ደጋጊምና ፃዊዕትና ነቐርብ ኣለና ኩልኹም ኣመንቲ ቤተክርስትያን ሃይማኖት ክርስትና ሃይማኖት ኩላኹም በስመ አብ ወወልድ ወመንፈስ ቅዱስ ኩልኹም ኣመንቲ ክርስትና ያው ትሪእዎ ዘለኹም እቲ ኣብዚ ከባቢና ንሪኦ ዘለና ቅድስቲ ቤተክርስትያን ናይ 4 ታወታት ዝሓዘ ቤተክርስትያንና ያው ናይ መጀመርያ ምዕራፍ ሰሪሕና ኣብ ካልኣይ ምዕራፍ ተሸጋጊርና ንርከብ እዚ እውን ኣብ ዝተፈላለዩ ኩናት ዕንወት ዝበፅሖ ቆርቆሮ ተበሳሲዑ መንደቑ ተሰናጢቑን ኣገልግሎት ዘይበቅዕ ምንዋር ቤተክርስትያን ዝፍለጥ ኮይኑ ሕዚ ህውት ናይ መጀመርያ ኣንደርግራውንድ ሰሪሕና ላብቲ ካልኣይ ምዕራፍ ንሸጋግር ዘለና ስለዚ ተወለድቲ ደቅኸ ሰለኽልኻን ከባቢያን ካብኡና ውጭ ዓድና ውሽጢ ዓዲ ዘለኹም ነቲ ካልኣይ ምዕራፍ ኣብ መረብራብ ስለ ንርከብ ዝከኣለኩም ኩሉ ኣብዚ ቅዱስ ስፍራ ኣብቲ ታሪካዊ ቦታ ሓገዝ ክትገብሩልና ናይ ዝደብሪ እዚ ሰበካ ጉባኤን
مسارحة كوميتي بتحتنان بمنفساو صاعيتنا نقرب لنا سلازي تجمير زلو معراف خبيد بزح واغاز يقصل زخونه كل ذكاء العقمي اب دغ او وشط زلو حدا خلته سلسته كلنا ناولو ان كنتحاز امر برامي زركو حزون احواتنا خالتكم زي سمعكم اتو زرينا يزلنا خلاي معراف تناي مجمرا ودينا خلاي معراف سلازلنا اب زلكم وخونكم ذكاء لكم نايز تاريخاوي بوتا نايز وردا زي كاترال زخونه ቅድስት ቤተክርስቲያን ሓገዝ ክትገብሩ ሰበካ ጓዕን መስራሕት ኮሚቴ ጻውዒቶም ያቀርቡሉ መስዋዕት እግዚአብሔር